أرست زينا أبو ردا أبرقلا يجلها زركبا عسرت سلسة طابعات زاقيد زناب زي موقع صعبو أب كبير سقاط حدقا درك كمزلوات قليسو بحيلي إلكتريك سرحا ولكا تشكركرتي كود خلتن سلستن هزب قلقالت مقعزيان مهاب ناب سرح كمزاعتوا بيرو ترانسبورتن مراخبن تقراف أب ديمقراطية ريبابليك كونغو بقلتو في زرقاح زولو لبدا إيبولا حزي أب عالم خلاي زعبي بركي لبدا كم زخنا تاقاليسو سلام تعنا بلي كبرات تخطاتلتنا أرمستن تبي التلفزيون نالومي مشز حزنا يوم زيناتات جميرنا لنا نخط كتاتولنا بخبرنا عدم حبيروكم تسنح بلا أساس فلما ملأختي أقل قلوت فنو تقراي نباخم كنبل زلنالو محبر قطوام بوليتيكاو مدرخ فولي بهراو سانه زحتت انخوني خيدلو نزي فولي بهراو سانه زحتت مدرخ زمطن بهراو سممع مالتون ناشنال كونسنس جن اير راين زلو بوحدو اتوم سلسته ገዘፍተ ሓይልታት ሓደ ብሄር ማለቱን ህዝባዊ ስልጣን ክሕዙ ዝነሓንሑ ፖለቲካዊ ውድባት ማዕገር ዘለዎ ማሕበረሰብ ፈጥሩ ዝቃለሱ ሲቪልን ሲቪክን ማሕበራት ከምኡውን ብሓደ ይኹን ብኻልእ መንገዲ ዕጥቂ ሒዞም ድልየቶም ወይ ድልየት መራሕቶም ተፈጽሙ ንዓያይዶም ዝብሉ ዘለው ሓይልታት ኣብ ባህር ዝመድረኽ ዘለዎ ናይ አጠማድ ምታፈላላይ ናይ ጥማም ተፈላላይ ጥራሕ ዘይኮነ ናይ ወፍሪ ተቃርኖ ንህዝብ ትግራይ ተወሳኺ ዋጋ ናብ ዘኽፍል ጫፍ እንትወስዶ ይረአሎ ኣብ ባህሪ እቲ ዘለናዮ መድረኽ ዘሎ ናይ ረዳዳ ኣጋግን ከም እግርን ከበሮን ተበናጨረ ወፍርን እቲ ብሰንኪ ብልሽውናን ስንፍናን መራሕቲ ብሓደ ገጽ ብሰርቶም ዝተንበርከኸ ህዝብ ትግራይ ንምፍጣር ተሊሞም ዝንቀሳቐሱ ጸላእቲ ብኻልእ ገጽ ዝተፈጠረ ጽንታ ምዕልቦ ከይረክብ ካብ ምግባር ብተወሳኺ ዘቤታዊ ሓደሽቲ ናይ ተጻብኦ ብኹርታት ተፈጢሮም እቲ ንብሔራዊ ህላውኡ ንታሪኹ ንመሰሉን መንነታዊ ሕላገቱን ሰፍ ዘይብል ዋጋ ዝኸፈለ ህዝብ ትግራይ ببأس مرحتون نحن حليقاتون فحفح إلو كبتن أو زجبر فولي مدرخ نركب إذا ترازي كونس علم أبتنفس خلنا يكونات عودة أتيا كمن تأتي تقول له أبزلات له حيالات هاجرات نزلنا له زبا تغز إيران وج كبد دوبن كرحقة أبزق جايلو بزن بتنز خبابان عدتاتن حازم حيلتاتن نكونات أب ملء مدلاو أبزلوا له تجريجن كوبايا ماينا أفا أخت إخلنا خرساسينا أبت سايل زر زلون حرام زقالسي نتي كابداس حزون زيت على حزبي قال أجوهنا ولد مخادو أي طرفن إذا فولي بحر زلوا فولي وفرزت قلب فولي ناي تاريخ حقات أمن بقر أنتنا أساس سلستيوم قدم كبل استجلسوا عند تابهير بوحدو أب كبدة عمقة تسقم كونه كم زيلو وعلى الحدر انتيلو كفترو أبزخ التناسح خازي ملس حماق محبر سوا وكونتات بهراوس من معن تمساسالي أرداد أن كلو تثبيت فتاون سقعت سلعة يوزنا برا بزي معدال اتي أب الجدز توتفه الله وبهيرن حزب كتف دبن مزب زلو سقعت كوناتن دمبرز كبلهم زي كعله نتخونتات بخميز بلا عيني تمتو وخم زلو نمرد عريزة سقم أبزم سلست عند تابير زمدب قليل قصر زي بحال هيك حزبون أبيك أتقالي نايتز أو منفسن معنا ودبر بيت تسأميدو نبزقات الزلو دبر ندابو حسر لامبان انت نسنس مرأي بفلاي تخلا زلاتوي وتسفى سلام كرئي ذهنتو هزبي سبار اللي بخوينو له أبزا ساعات زيا كما جيرنا نهزب تقراي زمسل بايتون تكل زبل حتى يلن أبزا ساعات زيا كما جيرنا كلهم حيلتات ناب تقراي نمصوم زبل أجندا يلن أبزا ساعات زيا كما جيرنا منقستا وقلت انفتيرنا دمسنا تسمعي بترنا توقعين قبرو زبل ألب يلن زلع على بوليتيكا تقراي حزي حوكان موقعن ندابل عيخا نمسقعن زقبر هرمرم كوينو له نايدك بيت زي مسمع معن زبيتو من نقعن حيلتات سفيح برز ألأتن دقاو حيلتات النخفة تخيدو عام تقراي قوانا كما قالوف زقبر حما أمريت مهلاو مستعذبكا زعبا خايو حيلي كابزها نس خايو عدن استخل كايو سرعات النقيلو بغرص انتحستون مساسنكا أي نخونان أي تنكفنان أبزبل استدقدقا دنقرنا تشغيلكا بسمين دوبن بسماين مدرن أبي جزا هزبخا حوك زندر مسقبركا ززنقحن ززبل حنات إركان مأخل حسابن فلتأتن كخون زقبو أزنبرا ودابة تازل على تنتانقو تروحم الدقيقام طرح زخوانة سب كملو مسقبركا بدم دك هزب زمتا أنساراو ناي سلام نفاس سبار وانبر كتكافل أبي قدم اتزامنك هزب زي تأمن كوينكا مسترخبكا بايت عد تخيلكا كم تزبهل أبي بركو أب كروع منفسو تأمامن هزبي كقصلكا بمسرح على شامس أجعن أبي أفافيتن داقتل تخان بدل تخان مستجنخا بزمخني دما من اسي زي بالله تقراينا ولدكا زتمزابل مملاس مويترف لا علاو جزءات محاسب مويترف حزبون كالت انت كفتر أبزخ العودة طفقات النخلتك أبزخ ونساتن كسبة دنقص إلكا ناب نفسخا مملاس دو أي كألنيو أتم سبات يخونو مبال دو أي كألنيو بتزمس أنا لو من قدي كن كيدين خلن دو يبهالنيو ملس دو يقبرنيو فولي النت اتمدرخ ترديخا فولي مسرح نمت تتاودو أي قويينيو نزق ينبقر إذ فولي بحر زلهو فولي وفرزت قلب فولي ناي تاريخ قات أمين انت نقاسه سلستيوم أكلات تابير مالتوون بوليتيكا حيلتات سيفيلا ودابتاتن استعاد أو حيلتاتن
ከካብ ዝኸድዎ ርሕቀትን ሕምቀትን ተመሊሶም ብሄራዊ ስምምዕ ማለት እውን ናሽናል ኮንሰንስ ክፈጥሩ ኣፈላላያቶም ልዕሊ ህዝባዊ ህላዊ ስለዘይኸውን ንሕደር ከቐምጡ ሕዚ እውን ከም ትማል ኣብ ምዕራያ ሓቋፊ ኣሳታፍን ዝሰርሕን ባይቶ ክርከቡ ንምሕፀን ካብ 22 ሓምለ ጀሚሩ ክካየድ ፀንሐ ሃገራዊ ፈተና 12 ክፍሊ 2018 ዓ.ም ብጽቡቕ መንገዲ ምዝዛሙ ተገሊጹ። ኣዘራራቢ ጉዳይ ፈተና 12 ክፍሊ ዘጋጠመ ፖለቲካዊ ቅልውላው ሓሊፉ ነቲ ኣብ ዩኒቨርሲታት መቐለ ኣክሱምን ኣዲስ ኣበባን ክወሃብ ዝጸንሐ ናይ ወረቐት ፈተና ብጽቡቕ ምዝዛሙ ሰብ መዚ ገሊጾም። ኣብዚ ኣብ ከተማ መቐለ ኣብ ዩኒቨርሲቲ መቐለ ብወረቐት ክወሃብ ዝጸንሐ ሃገራዊ ፈተና 12 ክፍሊ 2018 ዓ.ም ትማሊ ብዓወት ምዝዛሞ ፕሬዚደንት ዩኒቨርሲቲ መቐለ ፋና ሓጎስ ኣብ ዝሕለፈቶ መልእኽቲ ዝገለጸት እንትኾን ብዝተፈላለየ መንገዲ ንዕውት እዚ ፈተና ብዓወት ኣበርክቶ ንዝገበሩ ኣካላት ምስጋና ኣቕሪባ ዶክተር ፋና ብፍላይ ድማ ተፈተንቲ ኣብ እዋን እቲ ፈተና ንዘርኣይ ወስነ ምግባር ዝምስገኒ ምባላ ዩኒቨርሲቲ መቐለ ኣብ ዝሕለፎ መልእኽቲ ሓቢራ ተመሳሳሊ ኣብ ዩኒቨርሲቲ ኣክሱም ካብ 22 ክሳብ 24 ሓምለ 2018 ዓ.ም ብወረቐት ክወሃብ ዝቐነየ መጠቓለሊ ፈተና 12 ክፍሊ ብሰላማውን ብዝተረጋግዐን ኣግባብ ከም ዝተጠናቐቐ ግብረ ሓይል ፈተና ምርግጋጹ እቲ ዩኒቨርሲቲ ተፍሊጡ እቲ ፈተና ብዕዉት ኣግባብ ንክዛዘም ኣስተዋፅኦ ንዝገበሩ ኩሎም ኣካላትን ተፈተንቲ ተምሃሮን ምስጋኑ ድማ ዩኒቨርሲቲ ኣክሱም ገሊጹ ኣሎ ብወረቐት ተፈተንቲ 12 ክፍሊ ተምሃሮ ኣብ ዩኒቨርሲታት ኣክሱም መቐለን ኣዲስ ኣበባን كوزدو وصنح فتنا بزمن متسقم تزازيمو إزبلا دما أب منيستر تمرت منيستر ريتا بروفيسور كنديا جبرهواتيو إذا فتنا زي كعوت سجوركم كلهم مسجانا يجبعكم كبلون قاليت الله قبل أبابان مكران خوينهم إذا فتنا استفتنهم تمهار دما وتصيد فتناهم تبغون كون سنة تمنيتي يقل إزبلا بروفيسور كنديا إذا عدل تقييمهم دما بمسألة تجري بمويا وتمرتهم تحجزهم أكلات حويت كتخون تثبيتي جباريلو بروفيسور كنديان بيت عيون بس تفعلوا مهنيات نبدي سبعة زخرو تمهار تجري فتنهم عبدي سبعة كوست زجبرو وسنة من قصقاسن زن عاد مخاني جلس أب وردا أبرجلا يجلا زركبا عسرت سلسلة أبياتات زاجيد زناب زيمو قصعبو أب كبير سجات حدا قادر كم زلوات جلسوا عزيز جلسة حلفي زفر قطبا توردا على ما يجبر مريم مستقلنا بزنبرو نايسل كساني حتن تخون لينينوز ولدو سجم أتنت أبياتات أب كبير سجم ملك تميتن كم زلوا حبيرو بسنك تدركيت أميت أبدك سباتن سدت أبن ساتن كم جمران قد سالك جبروا علوم زولهم طلباتن زحازة نايسلك على محتتنا كم زسعب كغسليو فرق شمي على مريم يلبهل أو وردا برجل ليتنا حلا في زفرطاي فرق المفروض وردنا أو بتعني والله ما ورداي أو مشلا عفنا جنبت مجمرة نا مجرد صور حماجة هاي في درب الباي أو نزمر دراتي سلبي أو ذو أنزي أو نا جمرة أو أزمرة ملو كزر وكابوكلا خالا قدامون تماثالي أو سنة مجمرة استفرق سنة خابنا قدام رأس البحلون ما يرخون أو ذيون وردي أو قدامون يبقى ما يقول يوقعي سلبي دمر بدولة وردا أو بتعم تجمع اللي بحثنا معي أو شاخذي بزي كانت 10 تشمن حملين عترا حدا حملين أو سنة آيات لحاجة فان رخيم برن أو شاخذنا بغي سلبي بدمر كراي كلا بتعم تجمع اللي وردا شاخذي على مالتي ورداي كون وردا بتعم هذا ريسك بهال يبنى لمزنا إلني حرق نعم تلجي حوالي تاون نابريسكي إحنا فبايت عبد الله ناون أو 10 سنة هذا 10 سنتين طالع وخذنا ويترخي شاخذ زي فلازم أو كابي تبديسو كابي البقص تأخذ بدورنا يطلعت أو ما يفهمت أدل النجار صار على 10 شمن حملين 20 حدا حملين أو كل الآيات تزال إلا ولا ما يوعينا له كابيوت أي ما البحلي اللي بقول البحلي اللي حزم على ذي أب الساعة أول دفع لا سعود صعبين في الله هذه بتاعتها الله سوديو نا بكرمتي فوق اللي خلف عرونا بقلم أو الله حلف نايف تشاء شمن تعبت مساك الله من تودي له الذي بطعمي حدا قال له انصح سدت قال له انت سدت للغراو توردا لا ناس سحر سامره سحرتي سامره خاب سداد مثل نبضات انت سدت له معوار درجه رمي اولموست لا 8% عران له مالك اود سوون او بطعم تقال عسل بحالو
ኣረጋውያን ሕማም ዘለዎም መራሕቲ ቃንስትዮ መራሕቲ ህፃውንቲ መርሕዎ ህፃውንቲ ያው ኣዴታትና ህፃናት ብድምር ኣብቶም ተቃላዕቲ ባህል ማሕበረሰብ ያው ምልክታት ጥሜት ይረአይ ሕዚ ስለዚህ ያው ናማይ ምድራቅ ምልክታቱን ተራይሎ ዘጋጠመ ስለዚህ ተወረዳ በድምር بالخاف انسان ወደ ሰብን ያው ከቢድ ጸገም ለስካህ ማለት አው እንሳት አንተ ነገር ቆም ስደር ተጀምር ለጉዳት ወጥቶ ሞት ብርግጥ ጻ خذحاني ስደት ግን ያው ፍላይ ሓደ ኣርባዕተ ኮና ጣያታት ሽመና ጸዋዕ ነገርካ ማይ ወአን ሲአخذ ፍላይ ጀመረን ማለት እዩ ስለዚህ ህይወት ባህል ጣቢያ ሲየ ፍላይኒ ቀንቀመ ግማሽ ጌራል ባህል ግማሽ ጣቢያ ጉረ ግማሽ ቢዮ ማይ ረሆይ ማለት እዩ ማይ ባህል ስለመጀመሪያውን ጦም ሲአخذ ማለት ስለዚህ ዙሪያ ዘሎ እንሳ بتعامل انسان بوتنشال بحال اذا طبعا هذا بزح انسان ذكر ጣያታት የንዚያው እንሰን لا سدت مخارج جمير الحزب مالتي وتنترف عدون يا بقى عبيران ካብ ገዛው ጻልታና ዓበራይ በጣም ጥሩ ያው ተድርቂ ተናኢልና ይኹን ያው ሁነታ አየር ሙአየን ዝባዕ ተበዲሱ ድርቂ ክሰት ይኸዲ ተባሂሉ በመንግስቲ በተሓበረ አንፈት ወረዳ ያው ኮሚቴ አጣሹ አዊ ኮሚቴ ቴክኒካል ኮሚቴ አጣሹ ያው ድርቂ በደረጃ ኮሚቴ መርሐለ ይጻፈዚ አውዚ ያው ትልሚ ተዳሊ ለሆነ መኸተ ድርቂ ዝብል ትልሚ አዊ ትልመዳልና ይድናግርና አጥፍና ከፍቲና በሰለይ ግባና ታንሰርልና በደረጃ ህብረተሰብ ስራሕ ልኸል በደረጃ መንግስቲ በደረጃ ረገስታ ስራሕ ልኸል ያው ናስራሕና ኢና በህብረተሰብ ደረጃ ሰፊሕና ትልሚ አዳሊና ያው ናይ ሰፊሕ ናይ ጠልዕቃ ተዝርከበና የለም ግን ያው ስመጡ ንኸልዩ ተዝርከበውን ያው ላተሐራስ ይኹን አለ ለንሳ መስታት ካለው ተሃይሉ ያው ሰፊሕና ይጠልዕቃ ስራሕቲ በደረጃ ህብረተሰብ ስራሕልና ሁለታታት ካሊውን ያው ትልሚና ነጥርና ያው ፍላይ እንሳ ሓደጋ ተዘሎ ያው ዘሎ ናይ ይና ተረሳሕ ማሕሪኹን ገበርሰናይ እንሳ አለ ተሕግዝና በገንዘብና ማለት ነው ወይ አረብትሊ ያው ተሐረሳይ አለ ጠሊና አለ በርከት ዘለ አለ ያው ትመጽ ዓም ዘለውና ገዛ ዓም ለኻይ ደረጃ ሓገዝ ነገር ያው አለ እንሳ ከሕገዛ በደረጃ መንግስቱን ዓዊት ልሞጥዩ ያው ክስራት ይተወረዳ በመንግስት ለገሳ አካላትን ያው ትልሚ ተዳሊሉ ናይ ቀድመ ምድላው ሓደጋ ጥሜት ሲዑ ያው ህይወት ይሓልፍ ኃይል ያው ቀድመ ምድላው ተገይሩ ያው አርባት ይምራሕ ምድላው ዞዋ ክልል አራይ መርሐለው ተወረዳ በመድረሳት ደረጃ በአካል ተራሲ በክልል ተራሲ ዞዋ ተራሲ እحናውን ተረጋጋ እንደሰለና ስለዚህ ማእኸል ገርና ያው ሰርፍለና ገለገለ እንጆታት ያው አሪም ያለው ምልክታት ካሊ ያው አጥቶ ዝራአት ምሩጽ ዘሪ በጣም እንጥፍ ባህል አታር ጣፍ ማሻ አይነት እዚያውን ያው ሐቲታ ገለና ተሳህልና ለው ልጀመርና ያለው ያው እንዘራለና ያው አጣራ መስፋት ያው ዝራአት ያው ዘር ጣፉን ዘር አዊ ትልምሕና እንሰርፍና ማለት በአጋጣሚ ለሕልፈ መላፊ ድርገጽ በደረጃ ክልል ዞዋ ተፈሪጢ ድርቂ ሓደጋ ምህላው ተወራር ፈይቲ ግን ምፍላጥ ጥራሕ እኹል ሰብ ዘይኸውን አው ሳብ አሰብን ጉዳት ከበተ መንግስትን ያው ለገሳ አካላትን ተወራ ተወራትሪያም አገዝ ገውርና ሚዲያውን ስፋህ ተጀመረ ወደለም ፈትሽ ሽፋን ካሊ ሰራህ ሚዲያ ሽፋን ማዳጃ ድርቂ በመግላጥ ነተወራ ጠየቁ ወራ በአካልና መጡ حجزنا مديرتون حواريات بمهاب ያው መንግስት ነገር ሰናይ ድማ ያው ሓገዞት ልገሰና በዛጣም ይህጡ አይደሊ بحيلي إلكتريك سرحة ولقة تشكركرتي كود خلتن سلستن هزب قلقالت مقعزي مهاب ناب سرح كم زعطوا بيرو ترانسبورتن مراخبن تقراي فليتو تبيرو نزيز قلتن هزب فتحاو قلقالت ترانسبورتن مهاب بكابيني منقس تقراي سرقة دنبي بإلكتريك سرحة تشكركرتي أب كود خلتن سلستن مسارات غيرو ممرح كم زوج صدحر محبار مخان تقليسو تن تشكركرتي كبر بعتك ساب شمون تمقمت وانبرزلون كم زخون عرمان مفلات تخيلولو واقع ترانسبورت وسخ بمرايو هزب أبو مقعزي أزغربو زول عنصر تروتن نمغراف حزب توسنه فايت ازرخبولو كيد نكهلي اتدم بكم زوص ادما تغليصو ግልጋሎ ትራንስፖርት ትግራይን ምዝማን ቁጠባው መንቀሳቀስ ማህበረሰብ ዘይሃስ ግልጋሎት መጓዓዝያ ነከሎ እቲ ቢሮና ስራሕ ከም ዘሎ ዝገለጸ ሓላፊ እቲ ቢሮ አማኑኤል ገብረ ኪዳን በቴክኖሎጂ ተደገፈ ስራሕት ነከሎ ድማ ተጠናኺሩ ከም ዝስርሐሉ ተሓቢሩ እቲ ዝወፀ ታሪፍ ካብተን ኣብ መዋፈር ተሽከርከር ተበጊሰን ግልጋሎት መጓዓዝያ ዝህባ መካይን በ15% ዋጋ ቀኒሶም ግልጋሎት ክህቡ ከም ዘለዎም አንፈት ተዋሂቡ ሰብዋና ተን ተሽከርከርት ድማ በአባልነት ክምዝገቡን በማህበር ኩደቡን ከም ዘለዎም ንምፍላት ተኻይሉ
ኣብ ሓደ ማሕበረሰብ ዝፍጠራት ጸጋም መድረኽ ህዝባዊ ፈተናን ብሔራዊ ጸጋምን ንምብዳህ ዘድሊ ሕዚ ኣብ ኢድ ዘሎ ጭቡጥ ዓቕምን ናይ ምግባር ተኽእሎን እምበር ታሪክ ዝገደፈልካ ውርሻ ዘይምዃኑ ኣብ ቀረባዊ መዋዕል ታሪክ ወዲሰብ ዘጋጠሙ ፍጻመታት ዝምስክርዎ ሓቂ እዩ። ጅግና ውድብ ወፍዊን ንመነታዊ ክብሩ ክባር ዋጋ ዝኸፈለን ህዝቢ ትግራይ ኣብ ሕሉፍ ሓደ ክፍለ ዘመን ጥራሕ ኣብ ልዕሊኡ ዝተኻየዱን ዝመከቶም ዓውድታት ውግእ ብኩሎ መዳይ ኣዳኺሞሞ ኣብ መወዳእቱ ብዝተኣናገዱ ፅንተታዊ ኩናት ድማ ናብ ብርሰት ምቅልዑ ዝዝከር እዩ። ኣብዚ ከምዚ ዝበለ ሕቁ ዝሰበረ ጨካን ኩናትን ዛጊድ ምላሽ ዘረኽባ ኣገዳሲ ሕቶታትን ኮይኑ ዳግም ከተኣናግዶ ዝኽእል ኩናት መንገዲ ዓወቱ ዶ ይኸውን መንገዲ ጥፍኣቱ ውዒ መዘራረበ ዛዕባ ኮይኑሉ ሓተታት ቢኤስ እዚ ዕለት ታሪክ ንህልው መድረኽ ዘለዎ ፍትሓዊ ዋጋ ዝጥምት ይኸውን። ተኸታቲልና ንመለስ። ደው ካብ ዝበልካዮ መቀጻል ብዘበናዊ ውቤ ዝጸመመት ዝባን ውቤ እናበለ ይነብር ዝብል ምስላ ተጋሩ ሕዚ ምስ ዘሎ ፖለቲካዊ መድረኽ ትግራይ ኣዕርዩ ይመሳሰል ኣዕርዩ ይዳረግ እቲ ምስላ ብሓደ ወገን ህዝቢ ትግራይ ኣብ ዝባን ጨካን ስርዓት ዘለዎ ፍትሓዊ መርገጺ ብኻልእ ወገን ድማ በብመዋዕሉ ዘጋጥምዎ ዓንቅታት ንምብዳህ ዝኸዶ ርሕቀት ካብ ምምልኻቱ ብተወሳኺ ክሰምዕ ድልውን ዝኾነ ክመሃር ሽውሃት ንዘለዎ ኩሉ ዘሕልፎ መልእኽቲ ሰነዳት ሚዛን ብራናታት እዩ። ስፍሓት ልምዓት ብቕዓት እቲ ብዘበናዊ ውቤ ዝጸመመስ ዝባን ውቤ እናበለ ይነብር ዝብል ምስላ እከበቢልካ ንምርዳእ ህዝቢ ትግራይ ኣብዛ ዕለት ኣብዛ ሰዓት ኣብዛ ቅጽበት ኣትይዎ ዘሎ መንቀርቀር ብኣብነት ንምርኣይን ምቕማጥ ኣድላይ ኮይኑ ንረኽቦ። قرب ندحريت ملسيلكا أبزع على زر أزلو معت أبزع ساعة زخبب زلو سجات أبزع قصب زيا زسمع زلو موتات وزته استفدت أرلو محبرة وبوليتيكا وتاريخا وبايتا مفتاش نتزانتا ملو نتمسلاون قبولي قبرو اتوانا نجرو مس عالم دو تخيد ويس أميمكا أبز نبركا يدويلكا تزلق زبليو نسخا كم دليتكا كتنبر كتمرت تقل كم زمرت كايو كايدان من قدن كتسقم تقل ولا أبزل خايو سقمي كدقدق تقل أبزبن وبي دويلكا منبر ملك عن لك عن يكتبل تخيل يخون بر عالم جوزاء كاب مقص دوي تبلن مسوبي خونه وبي مزت ممو كتشكل أي تخيلن عالم أبناء على زنك تفتره خونه أبمو هوار قلبت صحي التشكركر نسخالت الكادك إسكا أنت صنيح خيا كابزبت حتو معلتين ورحنا مايكرو سكند كتقول تاي تخيلن وبي زت ممو أيلا زي تحل عالم نات كادو تايخون عوتا ولا زجد سايكونن يقداس نسخادو أبزبل كالو جزء أتوم زخالو جويهم ويا زي كالو تساليهم حد يقوم مخاخيدهم يوم شو عن السخا كابدك أسكا تبرابيركا كابزبونو وبي زجم مرزان تخانة تحدش زان تفتيرة زأرجت عالم زدمس أي خونن بحرنا اتحفاش زبنا سنكنا ويانا يحبونا عدنا قوتات عدنا نسوا أبيك نعمة كلنا زبل بتمجوس نتبوا يا سبرها استدرف درفي نادرف كانت حنساب تحنبيبا زبنا زسجرت عالم كتب برابر عجج انت بلكا نبع على خام قالح كاب أخرانا تجراين مليس كاتسم عنبر عالم مسخيلان زت عمن كاب عالم استردوا دك تجراين استدمت تاريخ وزيمة نتموائل تقيمو أيو وشعو سدسات تبيل حليفو إيو أيو وشعو أسوعات تباهيلو زكا على قد لجيرو خيدو إيو أبتوان دويلو استرفجن حز الشح عويلو انت تزاربه بزبنا وبيت أمامس زبان وين نابلي نبر كبها انت زي كونو ترجم أي كهلون عالمكم إيو تقدر تجراي حبو سنيقو عتقي كابس العاتو نتيقو تأمر كم سرحة بزجرم زيبان قط مستقلت قالو زبن ورك أو أكل تاريخ هزب نسلم مخانو حدا كل التاني كهلون شعو تقدر تجراي قوتات عدو دجن جيرو شق مسيلهم أبستربوا وقط تتشخيلو مسرح سريحهم أبستسلفوا أقربات تلحسيسو سب أبز مسلو دون قلاتات أكاوحن عدو أدبيو عجق نابلو قبل علز مسوس ألاقاتو عمبر راس ريحو هجمنا أتوه مريت تجراي نايز أمامو زي مخانة أريو مستنكر سريحو زي بتاريخ أنها تزن توازن برن تولدن زي رسعو حق أيو أقداس النت مقنع معتب كلون النت مخان حيزنا كابه تجراي وصينا إنا تمساسال زانتان مرأي كنفتن شوكفيرا أبها قرات لاتين أمريكا نتزاور صرحو قد لاو تأمرات فلفل حيلو أبزبن وبي زي مترافو إيو تأمرت فيدل كاسترون شوكوفيران أكوا زجنات أوفم عوتات كان دمسترو أبزبن وبي زي مشكاليو بتبعات وينون بتمكرون بعلو أعبيون بس نشعو لعل حيالان زجت أما تجدلاي هوتشمينين فيتناموين بسوتون اتبع أما 8 كيلومترات أبصرحو وجودا قدي كوتشي كم متجلا إنها تشلخ لخون كم تمن بخبرهم إنها تسحبون سرحوه استخوحله ويان هزبك عند طبابو أبزبون وبي زي مترقيو هوتشمينين بسقطون نتن عبيت هاجرات فرنساين أمريكان ببترا ليش زبلوا له بالحد كم مدري تفترن كاب سماية ورورن انتي دا بزبنا وبي أمامس زبان وبي نابلين برزبل مسلا زي ملكاتهم مخان وتفت أروكون بقول النت ناي مخان وفي منفسيو
ቀይሕ ሰራዊት ራሻ ብጆሴፍ ስታሊንን ፊልድ ማርሻል ዞኮቭን እናተመርሐ ሞትካ ኣብ ትምነየሉ ኣብ ዝተራገረገ በረድ ስታሊን ግራንድን ሌኒን ግራንድን ዓሪዱ ሙሉእ ምብራቅ ኣውሮፓ ወሪሩን ኣቋሪጹን ንዝመፀ ናይ ጀርመን ወራሪ ሰራዊት ዝቀበረሉ ብልሓትን ጅግንነትን ኣብ ዓለም ከም ዝተረኣዩ ኣገረምቲ ናይ ደቂ ሰባት ናይ ኩናት ታሪካት ሓደ እዩ እቶም ዝተዓወቱ ዓወቶም ኣብ ዘበን ውቤ ዘይምስማሞም እዩ ወሊድጎ ኮሚኒስት ሓይልታት ቻይና ብኣቦ እምበር ውድቦም ማኦ ዛዲግን ኩሉ ፀገሞምን ካብ ፀገም ንምውፃእ ዝኸድዎ ርሕቀትን ከም ዘለዎ እንተሎ በተሓድሽ ቅዲ ኩናት እናተመርሑ ዘንሰሓብሉ ሎንግ ማርች እናተባህለ ዝፅዋዕ ንምስምዑ ዝኸብድ ጉዕዞ እንመሃሮ ዓዲ ብዘበናዊ ውቤ ዝፀመመስ ዝባን ውቤ እናበለ ይነብር ኣብ ኢድ ዝብል መሪሕነት እንተዘይወዲቓ ዝህልዎ ፀጋ ዘረድእ ኮይኑ ንረኽቦ ናባና እንትመፅእ ኣብ ሩባ ውርዕ እንተገሰን ኮንካ ምሸት ብናይ ማኣዲ ምይጥ ናይ ዚኦም ልግዕ ተመክሮ እናማዓካ ናይቲ ሱሚ ኪነጠባዊ ያስበርሀ ግጥሚ ብናይ በዓል ገብረ ጻዲቅ ጭራን ናይ ንበዓል ኣልጋ ብርሃን ወዲ ከበደን ዘመናዊ መሳርሕታት ሙዚቃት እናሓወስካ ባህርና እትሓፋሽ ዝብና ስንቅና ወያናይ ሃቦና ዕርድና ጎቦታት ዓድና ንስዋዕ ኣብ ቅኑዕ መትከልና እናተባህለ ትድረፍ ዕጥቅኻ ካብ ፀላእትኻ መንዚዕኻ ዓወት ምምዝጋብ ከም ዝከኣል ዘጠራጥረ ይነበረን ምስላ ዘበን ውቤ ዝራኸብ ዋላ ሓደ ፈትሊ እውን ኣይብሉን ምክንያቱ ተጋዳላይ እዋን ዕንቀቱ ዕንቃት ክኸውንን ማለት እውን ሪያሊስቲክ ስለ ዝነበረ እቶም ውፍያት ተጋደልቲ ትግራይ እዋን በብግዚኡ ብወርቃዊ ቀለም ተጻሒፉ ኣብ ታሪክ ዝቕመጥ ወለደታት ገና ቢያታ ዝምኩሕሉ ጀግንነት ፈጺሞም እዩ ግን እዚ ሓቂ ነቲ እዋን ኣብቲ እዋን ዝሰርሕ ምስ ሓለፈ ናይ ታሪክ ፋይዳ ጥራሕ ሒዙ ዝተርፍ ሓቂ እዩ እዚ ናይ ታሪክ ፋይዳ ዘለዎ ሓቂ እዚ ንሎሚ ከም መፈለምን መዛዘምን ወፍራታትካ ጌርካ ምሕሳብ ይምበር ብዘበናዊ ውቤ ዝፀመመስ ዝባን ውቤ እናበለ ይነብር ዝብል ምስላ ተግባራዊ ቅርጻ ኣካል ሒዙ እንረኽቦ ሎሚ ታሪክ ተቀይሩ እዩ ሕዚ ዓለም ተለዊጡ እዩ ሎሚ ቴክኖሎጂ ዓይነፍጢጡ ኣብ ልዕሊ ዓቕምን ተፈጥሮን ሰባት ይዕምጽ ይጅምር ኣሎ ሕዚ ንዕላማታት ዓቢጡ ንጅግንነት ጎቢጡ ድሩዕ ኮነ ተባዕ ቅድሚ ጠበንጃ ምውጡ ዋጡ ደው ኢሉ ክልተ ግዜ ክሓስብ ኣብ ዝግበአሉ ብርክ በፂሕና ኣለና እዚ ዘበን ብሓፂሩ ሕዚ ኣብዛ ቅጽበት ብዘለካ ዓቕምን ትልምን እምበር ብናይ ትማሊ ብርክን ጉልበትን እትወፁ ዓቐብ ከም ዘየለ እዩ ዘምህር ብዘበናዊ ውቤ ፀመመስ ዝባን ውቤ እናበለ ይነብር ዝብል ምስላ ሕዚ ውቤ ከም ዘየለ እዩ ዘምህር ቀደም እኮ እታ ሽዑ እውን ዓባይ ዓዲ ዝነበረት ኣሜሪካ ብፕሬዝዳንት ሃሪ ቱርማን እናተመርሐት ካብ 1965 እስካብ 1973 ዓመተ ምህረት ፈረንጂ ኣብ ቪየትናም ዘካየደቶን ብስዕረ ዛዘመቶን ኩናት ልዕሊ 543,000 ወታደራት ተሰሊፋ ልዕሊ 58,279 ወታደራት ዘሰወአ እንትኸውን እታ ናይ ሎም ዘበን ብፕሬዝዳንት ዶናልድ ትራምፕ ትምራሕ ኣሜሪካ ግና መራሒ ሃገረ ላቲን ኣሜሪካዊ ቬንዙዋላ ዝኾነ ኒኮላስ ማዱሮን በዓልቲ ቤቱን ካራካስ ካብ ዝርከብ ቤተ መንግስቶም አንጠልጢሉ ናብ ሕልፊ ዝፈትዋ ከተምኡ ፍሎሪዳ ብኦቢሉ ድማ ኣብ ኒውዮርክ ናብ ዝርከብ ቤት ማእሰርቲ ብሩክሊን ወሲዱ ንምፍቅፍ ዳድ ዋላ ናይ ሓደ ኣሜሪካዊ ወታደር መስዋዕቲ ኣይጠየቆን ኣሜሪካ ኣብ ዘበን ውቤ ኣይፀመመት ብዝባን ደጃት ውቤ እውን ኣይበለት ዕንቃት ክውንነታ እዩ ንሱ ክትከውን ገይርዋ እዚ ሓቂን ኮላይ ንቬንዙዋላ ይሰርሕ ማለት ሲ ንማድሮን ፍሎረንስን ህዝብ ቬንዙዋላ ባሕሪ ካብ ቾቪዝ ጀሚሩ ዝተቆጠዐ ወያናይ ሓቦ ማድሮን ስንቂ ብኮንክሪት ተሰርሐ ሓጹር ቤተ መንግስቱ ዕርዱ ክኾንዎ ኣይተረኣየን እዚ ስርሒት ንምፍጻም ኣብ ባሕርን መሬትን ኣሜሪካ ኣብ ዝተቆረፀ ሳንድ ሞዴል ምልምማድ እታ ኣብ ዓለም ዝዓጠቐቶም ኣጽዋራት ኮነ ብዕቤታ ተወዳዳሪ ዘይብላ ህዱእ ደሴት ዝመሰለት መርከብ ጀራርድ ፎርድ ካብ ዒማ ዝነበረትሉ ገምጋም ፍሎሪዳ ሃገረ ቬንዙዋላ ናብ እትካፈለሎም ወሽመጥ ባሕርታት ምጽጋዕ ጥራሕ እኹል ነይሩ ካብቲ ገጅፍ መርከብ ጀራርድ ፎርድ ዝለዓላ ሄሊኮፕተራት ድሮን ዝተራቃቀ ነፈርትን ሚሳኤላትን ክሪ ዝብጥስ ናይ ተኹስ ብልሓትን ዓቕሊ ዘጽሕዝ ቴክኖሎጂን ተዓጢቁን ኮማንዶታት እዮም ካብ ካራካስ ብድቁሳ ዝተጻወቱላ ስርሒት ኣሜሪካ ኣብ ቬንዙዋላ ንቬንዙዋላ ጥራሕ ዘይኮነ ንዓለም እውን በርቃው ስርሒት ኮይኑ እዩ ዝሓለፈ ኣብዚ ግጥምን ኣገራሚ ስርሒትን እቲ ባሕሪ ዝተባሃለ ሓፋሽ ኮነ ዕጥቅና ካብ ፀላኢና ዝተባሃለ ጭርሖሞ ይትረፍ ካብ ፈትወቱ ሃገራት ቻይናን ራሽያን ዝተዓደጋ ኣጽዋር ንማድሮን ኣየድሐኑን እንኮላይ ካብ ጎረቤት ዓድታት ዝመጹ ተኣመንቲ ሓለዋ ንሰበይቲ ማድሮን ኣየድሐኑን እዞም ንቬንዙዋላ ዝሕልው ሰባትን ንዋትን ኩሎም ኣብ ገዛ ዓዶም እንታይ ክግበር ከም ዝሓደረ ሰምዕዎ ብሰበር ዜና ናይ ኣሜሪካ ሚድያታት እዩ ሎሚ ታሪክ ተቀይሩ እዩ ሎሚ ዓለም ተለዊጡ እዩ ኣብ ወርዕን ተከዘን ብዝተማሃርካዮ ወታደራዊ ሳይንስ ይኹን ፖለቲካዊ ጥበብ ሞ ይትረፍ ጥዑም ግጥሚ ስንቅና ወያናይ ሓቦና ብዘሰማዕካሉ ግዜ ሞ ይትረፍ ቆጣቆጥ ተሸፊንካ ኣብ ጎቦታት ዓድኻ ዓሪድካ ደው ኢልካ ክትግተር ሞ ይትረፍ ዋላ ከም ፐርሻውያን ናይ እኒ ዘበን ታሪክ ተሸኪምካ ኢራን ዝበሃል ዓብይ ሽምን
ከቢድ ግርማ ሞገስን ምስ ፍልጠት ዝዓደሎም መራሕቲ እናመርሑኻ ኣብ ዓለም ብሳይንስን ቴክኖሎጅን ዝመጠቁ ቁፅርን ስፍርን ዘይብሎም ሚሳኤላት ከም ሓሸዋ በብቦትኡ ዝብተና ድሮናት ኣፍሪካ ዓለም ዘጥፍእ ዩሬኒየም እናቆለኻ ናብ ኒውክሌር ይጽጋዕ ኣለኹን ተበልካውን መጋጥምትኻን እትጋጠመሉ ግዜን እንተዘየጸቢቕካ ምዘይ መጻ ምድኻ ጸሚድካ ምዘይ መንዘኻ እንትተፋጢጥካ ከም ኢራን መራሕትኻ ተቐጥቀጥ ሰብ ተስፋ ሳይንሳውያን ጥበበኛትኻ ተጎብጥ ወታደራዊ ጓጓኻ ተዕብጥ ሞከም ኢራን ንዘበናት ካብ ዘበነ ዕንፀይቲ ጀሚሩ ዘጥረኻዮ ሓይሊ ባሕርኻ ኣብ ሰሙናት ብሚልዮናት ውፂኻ ዝሃነጽካዮ ሓይሊ ኣየር ኣብ መዓልታት ዓንዩ ህዝብኻ ካብ ጨፍጫፍ ምድሓን ኣብይካ ምትኳስ ጥራሕ ከም ዓወት ናብ እትቆጽረሉ ሽምሩር ቁመና ተኣቱ ኢራን ብውስን መልክዑ ኣብ ዘበን ውቤ ጸሚማ ብዘባን ደጃት ውቤ ክትብልያ ተሰሚዓ ሎሚ ታሪክ ስለዝተቀየረ ሎሚ ዓለም ስለዝተለወጠ ኢራን ንመራሕያ ኣያቶላ ሓዊሱ እዚ ኩሉ ዕንወትን እንትበጽሓ ኣሜሪካ ሞት ኣጻብዕቲ ዝቁጸሩ ወታደራታ ከም ተኣምር ትቆጽረላ ቃት ክውንነት እንትትዕነቕ ሰብካ ክቡር እዩ ንህዝብኻ ሞት ኣይተለማምድን ሓቀዩ እቶም ቅድም ሰበም ንቂሖም ዝተፈጠሩ ከየንቲ ተጋደልቲ ትግራይ ባሕርና እቲ ሓፋሽ ዝብናን ትብሉ ናይ ታሪክ መንኮራኹር እቲ ውፅእ ኣብዝሓ ነቂሑ ዝቃለስ ናይ ደርቡ ረብሓ ግዳማዊ ሓገዝ ኣይኮነን ተስፋና ወሳናይ ነጥቢ ውሽጣዊ ቃልስና ንሓፋሽ ሓጊዝና ከምኡውን ተደጊፍና ክንምዕብል ክንግስግስ ክንዕወት ኢና ኢሎም ነይሮም እዚ ናይ ታሪክ መንኮራኹር ዝኾነ ሓፋሽ ህዝቢ ሒዝካ ንናይ ደርቡ ረብሓ ዝቃለስን ካብ ግዳማዊ ሓገዝ ተላቂቑ ክምዕብል ወሳናይ ነጥብ ናይ ቃልሲ ውሽጣዊ ቃልሲ ምዃኑ ተረዲኡ ሓድነቱ ከጠናኽር ዘበን ብዝተለወጠ ቁፅሪ ምስ ግዜ ክግስግስ እምበር ኣብ ዲማ ማርዋን ኣፅረጋን ኣብ ተከዘን ወርዕን ኣብ ኣቤራን ደጀነን ብዝተምሃርካዮ ኣብ መረብን ሳሕልን ብዝፀመድካዮ ብኒሕን ሓቦን ብቁምጣን መዓንጣን ዝሰዓር ኩናት ዝዕተር ዓወት ከም ዘየለ ካብ ኢራን እንተርሒቁካ ድማ ካብ ባዕልኻ ማለት እውን ትማሊ ካብ ዝኸፈልካዮ መስዋዕትን ዝረኸብካዮ ትርፍን ምግባጥ የድሊ እዚ ምግባር እንተዘይክኢልካ ብዘበናያ ውቤ ዝፀመመስ ዝባን ውቤ ናበለ ይነብር ዝብል ምስላ ብልክዕ ነብስኻ ዝተሰርሐ መግለጽ እዩ ዝኸውን ሎሚ ታሪክ ተቐይሩ እዩ ሎሚ ዓለም ተለዊጡ እዩ ዓላማኻ ምዕቡል ማሕበረሰብ ምፍጣርን ድሕንነቱ ውሕዝ ዝኾነ ወለዶ ምህናፅን እንተኾይኑ ዓላማኻ ዜጋታታ ዝኸርዑሉ ዓዲ ተማሂሩን ተኸቢሩን ዝነብር ትውልዲ ምፍጣር እንተኾይኑ ነዚ ዘበን ዝምጥን መሪሕነት ንኩሎም ደቁ ሓቂፉ ከም ጽላል ዳዕሮ ዘጽልል መንግስቲ ምፍጣር እንተኾይኑ ዕላማኻ በዘቢልካ ቁም ነገር ምስራሕ እንተኾይኑ ተልእኾኻ ዝኾነ ይኹን ምንቅስቓስ ካብ ዘበን ውቤ ማለት እውን ደው ካብ ዝበልካዮ ክትጅምር ዝመከረ ኣይኮነን ልዕሊ ኩሉ ድማ ቅድሚ ሓዞ መባልካ ቅድሚ ጸማምነትካ ንዓለም ምንጋርካ ቅድሚ ዝባን ደጃት ውቤ መባልካ ዕንቃት ክውንነት ክትዕነቕ ምስ ጭቡጥ መድረኽ ምትዕራቕ የድሊ እዝን ምግባር መን ኮንካ ዝብል ሕቶ ምምላስ የድሊ እቲ ዝዓበየ መንነትካን ዝኸበረ ስምካን እቲ ምስ ደቂ ብሄርካ ብምርዳእን ብምዝታይን እትፈጥሮ ማዕበል ዘየናግዖ መንግስትነት እዩ እንተ እትህሉ መድረኽ ትግራይ ግን ህዝቢ ዝሓልፎ ዘሎ መዓትን ደጃት ውቤ ኣብ ሓደ ዘበን ተፈጢሩ ዝጠፍእ ሰብ ዘይምዃኑ ከረድእ ላሕ ዝብል ዘሎ እዩ ዝመስል ሰላም ንትግራይ ዜና ወጻኢ ኣብ ዲሞክራሲያዊት ሪፐብሊክ ኮንጎ ብቁልጡፍ ዝዝርጋሕ ዘሎ ለበዳ ኢቦላ ሕዚ ኣብ ዓለም ካልኣይ ዝዓበየ ብርኪ ተስፋሕፋሕ ለበዳ ከም ዝኾነ ብምርዳእታ ደጊፉ መንግስቲ ተዓዲ ኣፍሊጡ ሚኒስትር ኮሙኒኬሽን ተዓዲ ኣብ ዘውፅኦ መግለፂ ኣብ መላእ ኮንጎ ቁፅሪ ኮሮና ቫይረስ ተተሓዙ ሰባት ናብ 3532 ከም ዝዓበየን ሞት 1556 ሰባት ከም ዝተመዝገበን ኣፍሊጡ ጊዜያዊ ሓላፊ ፕሮግራም ምግቢ ዓለም ሕቡራት ሃገራት ካርል ስካው ኣብዚ ሰሙን ኣብ ዝሃቦ መግለፂ ካብ ዝረኣናዮ እቲ ዝቐልጠፈ ዝርግሐት ዘሎ ለበዳ እዩ ክብል ሓቢሩ ነዚ ድማ ዓለም ኣዝዩ ዝያዳ ቃልቦ ክትቦ ኣለዋ እቲ ለበዳ ካብ ዝጅምር 3 ወርሒ ኣብ ዘይመልእ እዋን እቲ ሕማም ካብቲ ቅድሚ ሕዚ ዝነበረ ለበዳታት ብ5 ዕፅፊ ዝበዝሑ ሰባት ከም ዝቐተለ ላዕለዋይ ትካል ህዝባዊ ጥዕና ኣፍሪካ ማእኸል ምቁፅጻር ምክልኻልን ሕማማት ኣፍሪካ ሓቢሩ እቲ ለበዳ ብሰንኪ እቲ ብርቂ ዝኾነ ቢንዲቢግዮ ዝበሃል ዓይነት ቫይረስ ኢቦላ ኮይኑ ፈቃድ ዘለዎ ክታበት ይኹን ሕክምና ዘይብሉ እዩ ዳይሬክተር ማእኸላት ምቁፅጻር ምክልኻልን ሕማማት ኣፍሪካ እቲ ሕማም ኣብ ካሊእ ክፍሊ ዓለም እንተትረኣይ ነይሩ ዛግድ መድሓኒት ወይ ክትባት ምተረኸበሉ ነይሩ ክብል ምግላጹ ዝዝከር እዩ ውድብ ጥዕና ዓለም ካላ ኣዛር ዝተባሃለ ሕማም ብዝምልከት ሓድሽን ጽፉፉን መምርሒ ሕክምና ከም ዘውፅእ ዕላው ገይሩ ካላ ኣዛር ኣብ ሓሸዋ ኣብ ዝርከብ ዝንብን ጽንጽያን ምንኻስ ስዒቡ ዝመጽእ ከቢድ ሕማም ከም ዝኾነን ንውሽጣዊ ኣካላት ዘጥቅዕን ብቁልጡፍ እንተዘይተሓኪሙ ድማ ቀታሊ ክኸውን ከም ዝኽእልን ውድብ ጥዕና ዓለም ኣፍሊጡ እዚ ሕማም ልዑል ሰዓል ምጉዳል ክብደት ሰብነት ዋሕዲ ደም ሕበጥ ሽኮርያን ጸላም ከብድን ዘስዕብ ምዃኑ ተመላኺቱ ኣብዚ እዋን እዚ ካላ ኣዛር ኣብ ኣስታት 80 ሃገራት ዝርከብ ከም ዝኾነን ኣብ ዓመት ካብ 80 ክሳብ 90 ሓድሽ ሕሙማት በቲ ሕማም ከም ተተሓዝን ውድብ ጥዕና ዓለም ኣፍሊጡ ብፍላይ ኣብ ምብራቕ ኣፍሪካ ዝለዓለ ዓለማዊ ጾር ናይቲ ሕማም ሽከም ዞባ ኮይኑ ከም ዘሎ ዝገለጸ ውድብ ጥዕና ዓለም ኣብ 2024 ካብ ዝተገለጹ ኩሎም ሕሙማት 79 ሚእታዊ ዝሕዚ ተባሂሉ ኢትዮጵያ ሓንቲ ካብተን ኣብ ምብራቕ ኣፍሪካ ሕማም ዓብይ ስጋት ጥዕና ህዝቢ ኮይኑ ዝጸንሐ ዓዲ ምዃናን ነዚ ንምክልኻል ሕሙማት ካብ ነዊሕ ዝጸንሐ ስቃይ ንምድሓን ውድብ ጥዕና ዓለም ውሑስ ሓፂር ግዜን
ልዑል ውፅኢታውን ዝኾነ ሓድሽ ፕሮቶኮላት ሕክምና ኣፍሊጡ እቲ መምርሒ ቅድሚ ሕዚ ንነዊሕ እዋን ፀንሐን ቃንዛ ዘለዎን መርፍእ ዝወስድ ዝነበረን ሕዚ ግና ምቹው ብዝኾነ መንገዲ ማለት እውን ብኣፍ ዝውሰድ መድሓኒት ንምትካእ ዝዓለመ እዩ ተባሂሉ ኣብ መወዳእታ ቲቢኤስ ቲቪ ናብ ኣየር ካብ ዝወፀ ልዑል ጀሚሩ ክሳብ በዝዕለት በቦርሑ ሓድሽ ናይ ትኩረት ኣንፈትና ነፀረ ዜናን መደባትና ብዝመረፀ ኩርና ኣፍሪኡ እናፈነወ መፅኡ ኣሎ ኣብዚ ሒዝናዮ ዘለና ወርሒ ሓምለ ድማ ቀንዲ ትኩረት ትካልና ኣብ ምህዳእ ወጥሪ ወይ ዲስካሌሽን ዘድሃበ እዩ እዚ ፍሉይ ናይ ትኩረት ኣንፈት እዚ ብስዕብ ትሕዝቶ ክነልዕሎ ኢና ሓዚ ዘለናሉ ኩነታት እውን ብዙሕ ነገር ኣስኢንና ኢለ ይሓስብ እየ ሶ ዝሰኣናዮ እውን ክንምልስ ንፅባሕ ዝኾነና ስንቂ እውን ከነጥሪ حويتون كسلط جزاتون كملس تمازلاوي ألون يكرتا تحتيتو زتبدلو تخحيسو أو عد خيدو بعلو زتورن نقطة وقت جرايونا ناو على ورك تزجبرن ونمجوار صراحة مسرح يدلي زيهم كلهم صراحة تلخا نقرا من قد خا سلامي خا بروموت تجبر زمدنا خا تتناخر صلاعي خا تقنس فتاوي خا تبزح سو كم عدي بتعمل تفتاوي تدللاي أو اللي خد خايت خبر ناوزخ مسؤول سوات المرسخة عدل المرسخة يخات خون مو زين مقار حزي أو حماق كنا تحت لنا كاو كنوت لنا زوج الناس رح كنسرح لنا كاوزين لا علي ناو ناتفات هذه زوج لنا نجر نخيه اللي كنفتش لنا سمعت محاورة سونا كنا نبول لنا سمعت من أسينا كنا نبول لنا حق من هاي صلاي كنفلت لنا دليتنا صلاي كنفلت لنا ስለዚህ እዚ ማለት ቋም ፀላይ ቋም ፈታው ከም ዘየለ ግልጽ እዩ ሶ ብጣዕሚ ዳይናሚክ ኮይንካ ኣበይ ኢኻ ጠጠው ትብል ታይኘ ተሰላለፋ ፈሊጥኻስ ታክቲካል እንታይ ትገብር ስትራቴጂካል እንታይ ትገብር እዚ ንዝውስኑ ሰባት ክንገድፎ ግን እዚ ትውስኑ ተለው ግን ቋም ፀላይን ቋም ፈታውን ዝበሃል ነገር ዘየለ ምዃኑ ግን ና ፖለቲካል ሳይንስ እንትን ምዃን ለይ ከድል ይኽእል እዩ بكومن سينس كنت تجورة تخل خامو حز تجراي متخاجر خا تجراي عدون كوينو كعدون واتين ده الوارد كخوينو زي بقال تخبر خا مرحم خانة يتخلل تخبر خانة هيمان أبو خانة يتخلل استخبر خا إنفستر خانة يتخلل مكناتو يتم بتقيدو زوارد تجراي تساق هيوت تجرايس أو تجراي كين كانت تمرح نتلمع تسلت ملكتها كامو أو زريازي المسرح زي ميداتاتون أو أنتوا زخون مثل تجري زهانسو حدنا تزمسو فلالاي بزغرف اللي من قدي أنت مجورا عبيت عدون كولهم من العل زلي وجزايلن بصولات ديو بمعدة ديو زحق زلو من أسيون بزح بدل بتحويو بزح تحسيو بزح تقوديو بزح بريسيو بزح قوديليو صراحة كون لعل اللي برس نجار نخيمت بزعوا هذا قات أمك ليخونس صراحة كقات أمك زخيل لا ترف نوع لنا عدل تاريخ قبر زخيل مرأي أتسلام بالخي أتسلام بالخي كل تدقنا نواريخي ولدن ولد نبالعي عدا عباس نيرو عدا مرعى عدا عبيتي عدا منسي نيرو عدا مرعى عدا تستاي نيرو عدا طعام أنت عزقل ناوي علو تزبنا سلامي بلالو كبراتن كبرانين زيناتنا كتكتاتلو صناح بيمسل نيرو مسترفو خالقوت مدلوات تبيس حبيركم ناس الحو السلام